ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ሎሚ ኣብ ባይቶ ሃገሩ ቀሪቡ ብዛዕባ ባሕሪ ሂብዎ ዘሎ መግለጽን ኢትዮጵያ ናብ ኤርትራ ሓንቲ ጥይት ክትትኩስ ድሌት የብላን ዝበሎን ብዛዕባ እቲ ዝሓለፈ ቀዳም ኣብ ቤት ማእሰርቲ መቐለ ዘጋጠመ ኩነታት ብዝምልከት ተዳልዩ ዘሎ ጸብጻብን ዝድህስስ ትሕዝቶ ክህልወና እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ዝሓለፈ ወርሒ ጥቅምቲ ኣፍ ደገ ባሕሪ ምርካብ ንኢትዮጵያ ግቡእ ምይይጥ ክግበረሉ ዘለዎ ናይ ህልውና ጉዳይ እዩ ድሕሪ ምባሉ፣ እቲ ጉዳይ ካብ ኣርእስታት ዜና ከይተኣልየ ድሕሪ ምጽናሕ፣ ሕጂ ድማ እቲ ቀዳማይ ሚኒስተር ሃገሩ ኣብ ልዕሊ ጎረባብታ ወራር ክትፍጽም ድሌት ከም ዘይብላ ብምግላጽ፣ ኢትዮጵያ ናብ ኤርትራ ሓንቲ ጥይት ክትትኩስ ድሌት የብላን ኢሉ። ኣብይ ኣሕመድ ኣብቲ ንባይቶ ተወከልቲ ህዝቢ ኢትዮጵያ ዝሃቦ መግለጺ፣ ኣፍ ደገ ባሕሪ ብዝተኣሳሰር ኢትዮጵያ ዘተኣማምን ኣማራጺ ከም ዘድልያ እዩ ገሊጹ። ኣብይ ኣሕመድ ኣብቲ ዝሓለፈ ወርሒ ጥቅምቲ ሂብዎ ዝነበረ መግለጺ፣ ኢትዮጵያ ወደብ ኣልቦ ምዃና ኣብ ኣፍሪቃ ዝሓየለት ሃገር ክትከውን ንዘለዋ ዓቕሚ ከም ዝደረቶ ተዛሪቡ ነይሩ እዩ። ብታሪኽ፣ ጂኦግራፍን ዓሌትን መሰረት ኢትዮጵያ ኣብ ቀይሕ ባሕሪ ኣፍ ደገ ናይ ምርካብ ዘለዋ ቅቡል ሕቶ ዳግማይ ክረአ ኣለዎ ክብል እዩ እቲ መራሒ ዝምጎት። ይኹን እምበር መግለጺ እቲ ቀዳማይ ሚኒስተር ንብዙሓት ኤርትራውያን ከቖጥዕ እንከሎ፣ ካብ ሶማልን ጅቡትን እውን ግብረ መልሲ ተዋሂቡሉ እዩ። ሕጂ ኸኣ ኣብይ ኣሕመድ ንናይ ኤርትራውያን ቁጥዐ ዝረኣየ እንክመስል፣ ልኡላውነት ኤርትራ ንምግሃስ እዮም ዝብሉ ዘለዉ፣ ናብ ዝኾነት ሃገር ልኡላውነት ክንጥሕስ ድሌት የብልናን፣ ንማንም ክንወርር ድሌት የብልናን፣ ብመሰረት ሕጊ ንግዲ ግን ዘተኣማምን ኣማራጺ የድልየና እዩ ክብል እዩ ኣብቲ ናይ ሎሚ መደርኡ ተዛሪቡ ዘሎ። ኣብይ ኣብ መግለጺኡ፣ ጥሜት ከይመጸ፣ ሽግር ከይመጸ፣ ስቓይ ከይመጸ ተዛቲና መፍትሒ ነምጽእ ኢና ዝበልና። እቲ ጸገም እንተመጺኸ ሽዑ ሕጊ ኣይሰርሕን እዩ። ጥሜት እንተሃልዩ እንታይ ሕጊ ክህሉ ይኽእል? መግቢ ምርካብ ተሸጊርና እንተጠሚና ዝዓግተና ሕጊ ስለ ዘየለ ዝረኸብናዮ በሊዕና ክንነብር ኢና። እንወሮ የለን፣ እንወግኦ የለን። ብዛዕባ እቲ ሕቶ ግን ኣይንሓፍርን ኢና ክብል ሕጂ እውን ኢትዮጵያ ባሕሪ የድልያ ምዃኑ ክዛረብ እዩ ተሰሚዑ ዘሎ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብቲ ናይ ሎሚ መደርኡ ብዛዕባ ንክልላት ትግራይን ኣምሓራን ዘሰሓሕቡ ከባቢታት ኣመልኪቱ እውን መግለጺ ሂቡ ኣሎ። እቲ ቀዳማይ ሚኒስተር መንግስቱ ኣብ ክልል ትግራይን ኣምሓራን ሕቶ ይግበኣኒ እዩ ዝለዓለሎም ዘለዉ ከባቢታት መፍትሒ ንክረኽቡ ይሰርሕ ከም ዘሎ እዩ ገሊጹ። ኣብይ ኣብ መግለጺኡ፣ መንግስቲ ፈደራል ኣብ ትግራይን ክልል ኣምሓራን ዘላቒ ሰላም ንክመጽእ ረፍረንደም ዘማእከለ ኣካይዳ እንተተኸቲልና ዝሓሸ ይኸውን ኢሉ እዩ ዝኣምን። ንሕና ምላሽ ንህብ ከም ዘለና ኢና ንኣምን። መፍትሒ ኣቐሚጥና ኢና። እቲ መፍትሒ ዘሰማምዕ ድዩ ኣየሰማምዕን ድማ ምዝራብ እዩ ክብል ንኣባላት እቶም ተወከልቲ ህዝቢ ገሊጹ። ምስ ህዝቢ ተዛቲና ኢና፣ መልሲ ናይቲ ህዝቢ ንፈልጦ ኢና፣ ግን እዚ ኣማራጺ እንኮ ኣማራጺ ኣይኮነን። ምሁራት፣ መራሕቲ ሃይማኖትን ዓበይቲ ዓድን ኣምሓራን ትግራይን ተዛትዮም ነባሪ ሰላም ዘምጽእ መፍትሒ ኣለና እንተኢሎም ብሓጎስ ክንቅበል ኢና ብምባል ድሌት ህዝቢ ረፍረንደም ምዃኑ ዘመላኽት ዝመስል ሓሳብ ክገልጽ እዩ ተሰሚዑ። ፈደራል መንግስቲ ኢትዮጵያ መዓስን ብኸመይን ኩነታት ምስዚ ህዝቢ ከም ዝተዛተየ ግን ኣየነጸረን። ብዛዕባ ግጭት ክልል ኣምሓራ ኣመልኪቱ ድማ ናይ ክልል መንግስቲ ብሓይሊ ከፍርሱ ዝተላዕሉ ሓይልታት ነይሮም ብምባል እቲ ኣብቲ ክልል ተነቢሩ ዝጸንሐ ኣዋጅ ህጹጽ እዋን ሰላም ከም ዘምጽእን መንግስቲ እቲ ክልል ንኸይፈርስ ከም ዝሓገዘን ሓቢሩ። ይኹን እምበር እቲ መንግስቲ ሃዲኡ እዩ ክብሎ ዝጸንሐ ኣብ መንጎ ዕጡቓት ፋኖን ሓይልታት ጸጥታን ዝካየድ ዘሎ ውግእ ኣብ ዝሓለፈ ሰሙን እውን ኣብ ብዙሕ ከባቢታት ብሰፊሑ ከም ዝተኻየደ እዩ ዝንገር። ኣብ ገለ ከባቢታት እቲ ክልል ብከበድቲ ኣጽዋራት ዝተሓገዘ ጽዕጹዕ ውግእ ይካየድ ከም ዘሎ ኣብ ዝሓለፈ ሰሙን ቃሎም ዝሃቡ ነበርቲ ገሊጾም ነይሮም። ይኹን እምበር እቲ ቀዳማይ ሚኒስተር ኣብ ናይ ሎሚ መደርኡ እቲ ኣብቲ ክልል ዘሎ ስግኣት ከም ዝተቐንጠጠ እዩ ገሊጹ። ዝያዳ ዘተ፣ ዝያዳ ስራሕ ከም ዘድሊ ግን ወሲኹ ሓቢሩ። ኣምሓራን ኦሮሞን ደልዩ ኣይደልዩ ብዘየገድስ ብሰላም ክነብሩ ዘለዎም ኣማራጺ ሓደ ጥራይ እዩ ብምባል ተኸባቢሮም ክነብሩ ከም ዘለዎም እውን ገሊጹ። ኣብይ ቀጺሉ፣ ድሕሪ ዝሑል ኲናት ናይ ዝኾነት ሃገር ሓይልታት ተወዲቦም፣ ተዓጢቖም፣ ተዋጊኦምን ንመንግስቲ ስዒሮምን ኣይፈልጡን እዮም። እዞም ሓይልታት ነዚ ታሪኽ እዚ ኣጸቢቖም ዝፈልጥዎ ኣይመስለንን። ኣብዚ ሕጂ ዝካየዱ ዘለዉ ቃልስታት ንመንግስቲ ምስዓር ከቢድ እዩ ኢሉ። እቶም ዕጡቓት መንግስቲ ንምስዓር ዘኽእል ቁጠባዊ ደገፍ ክረኽቡ ከም ዘይክእሉን ኣድላዪ እንተኾይኑ ድማ እታ ሃገር ኩሉ ፕሮጀክታታ ኣደናጉያ ነብሳ ክትከላኸል ከም እትኽእል እዩ ገሊጹ። ዕጡቓት ንሓንቲ ከተማ ክሳብ ምሽባር ክበጽሑ ከም ዝኽእሉ ዝጠቐሰ እቲ ቀዳማይ ሚኒስተር፣ እዚ ግን ናብ ዓወት ኣየብጽሕን እዩ ኢሉ። ስለ ዝኾነ ድማ እቶም ዕጡቓት ካብዚ ተቖጢቦም ናብ ሰላም፣ ናብ ዘተ ክመጹን ቀንዲ ኣማራጺ እዩ ብምባል ዕጥቆም ከውርዱ እውን ኣተሓሳሲቡ ኣሎ። ዝሓለፈ ቀዳም ምሸት ኣብ መቐለ ኣብ ዝርከብ ቤት ማእሰርቲ ብዝተፈጥረ ጎንፂ ኣርባዕተ እሱራት ከም ዝተቖትሉን ካልኦት ትሽዓተ እሱራትን ሸውዓተ ኣባላት ጸጥታን ድማ ብጽኑዕ ከም ዝቖሰሉን ዝገልጽ ሓበሬታ ወጺኡ ዝነበረ ኮይኑ፣ ብዛዕባ እዚ ብዝምልከት ድማ ማዕከን ዜና ቢቢሲ ነዚ ዝስዕብ ጸብጻብ ዘርጊሑ ኣሎ። ካብቲ ቤት ማእሰርቲ 125 እሱራት ኣብ ልዕሊ ሓለዋ ዝነበሩ ኣባላት ፖሊስ መጥቃዕቲ ፈጺሞም ከምልጡ ፈቲኖም። ኣካያዲ እቲ ቤት ማእሰርቲ ኮማንደር ኣማኑኤል ፍስሃ ኣብ ዝሃቦ መብርሂ፣ ኣብቲ ቤት ማእሰርቲ ፍርዲ ዝተዋህቦም ከምኡውን ፍርዲ ዘይረኸቡ ግን ከኣ ስሩዕ ክሲ ዝተመስረተሎምን ሰባት ከም ዘለዉ እዩ ዝሕብር። እቲ ጎንፂ ዝተፈጥረ ኣብ መንጎቶም ቀትሪ ኣብ ሓለዋ ዝወዓሉን ምሸት መጺኦም ዝቕበሉ ሓለውቲ እሱራት ቆጺሮም ኣብ ዝረኻኸብሉ ዝነበሩ እዋን ምዃኑ ይግለጽ። ኣብ መስርሕ ቆጸራ ካብ 14 ክሳብ 20 ዝኾኑ ሓለዋ ከም ዝተሳተፉን እሱራት ድማ ነቶም ኣባላት ጸጥታ ናብ ውሽጢ ክኣትዉ ብምግባር ብደናጉላ ወቒዖሞም ይብል ኮማንደር ኣማኑኤል ፍስሃ። ብድሕሪኡ እውን 125 እሱራት ኣብ ውሽጢ ቀጽሪ እቲ ቤት ማእሰርቲ ዝርከብ ሰለስተ ካንሸሎ ጥሒሶም ወጺኦም ዝበለ እዚ ኣዛዚ፣ ኣብ ቅድሚኦም ዝረኸብዎም ኣባላት ጸጥታ ደናጉላ እናደርበዩ ጠቕሊሎም ክወጹ ከም ዝፈተኑ ይዛረብ። ሓይልታት ጸጥታ ካብቲ ዝነበሩሉ ቦታ ንድሕሪት ኣንሳሒቦም፣ ግን ድማ ጠያይት ናብ ሰማይ ገጽ ብምትኳስ ነቲ ጎንጺ ከህድኦ ከም ዝፈተኑ ዝተረኽበ ሓበሬታ ይገልጽ። እሱራት ዝወሰድዎ ስጉምቲ ልክዕ ከም ዘይኮነን ብሕግን ስርዓትን ጥራሕ ክዳነዩ ከም ዘለዎም ብተደጋጋሚ መጠንቀቕታ ተዋሂብዎም እዩ ክብል ኮማንደር ኣማኑኤል ፍስሃ ይሕብር። እቲ ዘጋጠመ ጸገም ግን ብናይቲ ምምሕዳር ሸለልትነትን ምምሕዳራዊ ጸገምን ከም ዝተላዕለ ብዙሓት ይዛረቡ። በቲ ጎንጺ ዘጋጠመ ሳዕቤን ዝገለጸ ኮማንደር ኣማኑኤል ፍስሃ፣ ነቲ ዝተዋህቦም መጠንቀቕታ ቅቡል ብዘይምግባር ናይ መወዳእታ የዋጽኣና እዩ ዝበልዎ ስጉምቲ ጥሒሶም ክብትኑ እዮም ሓሲቦም። ኣብ መስርሕ ምርግጋእ ነቶም 112 ተመጣጣኒ ስጉምቲ ብምውሳድ ኣብ ቁጽጽር ብምውዓል ናብ ቦታኦም መሊስናዮም ኢና። ካልኦት ትሽዓተ ውሱን መጉዳእቲ ገጢምዎም፣ ኣርባዕተ ድማ ህይወቶም ስኢኖም ኣለዉ ኢሉ። እቶም እሱራት ናብ ቤት ምግቢ ብምእታው ነቲ ቤት ምግቢ ብምዕናው 12 ካራ፣ ከምኡውን ናይቶም ሰራሕተኛታት እንዳ መግቢ ትሽዓተ ሞባይልን ኣብኡ ዝረኸብዎ 25,000 ብር መንዚዖም ከም ዝወሰዱ እውን እዚ ኮማንደር ተዛሪቡ። ብድሕሪቲ ብቐዳም ዘጋጠመ ጎንጺ፣ ብሰንበት እውን ውሱን ጎንጺ ብምጉህሃር ዝተወሰነ ባርዕ ብምፍጣሩ ማዕጾታትን መሳኹትን ዓንዮም እዮም። ኮማንደር ኣማኑኤል መበገሲ እቲ ናዕቢ እንታይ እዩ ንዝብል ኣብ ሓጺር እዋን ዝብጻሕ ኣይኮነን። እቲ ስጉምቲ ግን ጌጋ ከም ዝኾነ ንኽርድእዎ ምስቶም እሱራት ዘተ ኣካይድና ኢና። ሕጂ ናብ ሰላማዊ ኩነታት ተመሊሱ ኣሎ ክብል ኣብቲ ምስ ቢቢሲ ዘካየዶ ቃለ መሕተት ተዛሪቡ። እቲ ናዕቢ ስለምንታይ ተበጊሱ? ፖለቲካዊ ትሕዝቶ ዘለዎ ድዩ ዋላስ ምስ ኣተሓሕዛን መነባብሮን እሱራት ዝተኣሳሰር ድዩ ዝብሉን ካልኦት ተዛሚዶም ዝለዓሉ ሕቶታት መልሲ ክህብ ዝተሓተተ ኮማንደር ኣማኑኤል፣ ኣብ ሓጺር ግዜ ኢና ዘለና። ክሳብ ሕጂ እቲ ናይ ምርግጋእ ንጥፈታት ኢና ንሰርሕ ዘለና። ተጻርዩ መዕለቢ ክረክብ ኢና ንሰርሕ ዘለና ብምባል ይምልስ። እቶም ኣብቲ ናዕቢ ዝተቐትሉ ስሩዕ ማህደር ስለ ዘለዎም ዝፍለጡ እዮም ዝበለ እቲ ኣተሓባባሪ፣ ሬስኦም ናብ ዝምልከቶም ቦታ ከም ዝተወስደን እቲ መስርሕ ተጠቓሊሉ ስድራ መዋቲ ሬሳ ክወስዱ ከም ዝግበር ኣፍሊጡ። ስድራ መዋቲ ዛጊት ብዕሊ ስለ ዘይተነግሮም ረኺብካ ምሕታት ኣይተኻእለን። ድሕሪ እቲ ናዕቢ ብርክት ዝበሉ ስድራ እሱራት ኩነታት ኣባላት ስድራ ቤቶም ረኺቦም ንኸረጋግጹ ኣብ ኣፍ ደገ እቲ ቤት ማእሰርቲ ሪጋ ሒዞም ክጽበዩ እዮም ተራእዮም። ኩሎም ድማ ዝተኣስሮም ቤተሰብ ስለ ዘሎ ምስቲ ዝተፈጥረ ናዕብን ተኹስን ደሃዩ ንኽፈልጡ ከም ዝመጹ ከም ዝተዛረቡ እያ እዛ ማዕከን ኣብቲ ብዛዕባ እዚ ዝነበረ ኩነታት ኣመልኪታ ዘርጊሓቶ ዘላ ጸብጻብ ዝገለጸት። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።